ብሰፊሑ ክትሪኦ ስለ ዝሓተትኩኻ ሓቅኻ ኢኻ። ሓንሳብ ሓንሳብ ግን እንታይ ይብል እየ ኣነ ወይ እንታይ ይኣምን፣ ገሊኦም ለውጥታት ከምዚ ብነብስኻ እዮም ዝጅምሩ። ንስኻ ተተለዊጥካ፣ ኣነ ተተለዊጠ፣ እቲ ሓደ፣ እቲ ሓደ፣ እቲ ሓደ፣ እቲ ሓደ። ምሽ ነንእሽቶ ነገር እንተወሲኽና፣ ባዕሉ እዩ ዝመፅእ እቲ ነገራት ማለት እዩ። ስለዚ ብፍላይ ምስዚ ናይ ትምህርቲ ዝተሓሓዝ ነገር ከስተብህለሉ እንከለኹ፣ ስለምንታይ ንዓኻ ሕጂ ሎማዓንቲ ፀዊዐካ፣ ኣብዚ ዙርያይ ማለት እዩ። ካብ ትዕዝብተይ እቲ ነታ ስጉሚ ዝወሰዳ ንስኻ ስለ ዝኾንካ እዩ። ካብቶም ኣብዚ ከባቢ ዘለዉ ኣነ ዝፈልጦም መሳርሕቲ ወይ ጥበበኛታት ወይ ድምፃውያን፣ ጥበብ እውን ከይዓቢ፣ ድምፃውያን፣ ሙዚቀኛታት፣ እስኻ ኢኻ እቲያ ክመሃር እየ ትብል ውሳነ ወሲድካ ማለት እዩ። ትመሃር ዘለኻ ንዓኻ ብግብሪ ዝረኣኹ እዩ ንዓኻ ፀዊዐካ። ስለዚ ከምዚ ዓይነት ስጉሚ ንኸይወስድ ሰብ እንታይ እዩ ዝገትሮ? ሕጂ ሓንሳብ ሓንሳብ ቋንቋ ከም ጉዳይ ክለዓል ዝሰምዖ፣ ብትምህርቲ ዘይመፁ ይኸውን እሞ እቲ ቋንቋ እቲ እንግሊዝኛ ከይከውን ግዜ ይመፅእ። እቲ ሓንሳብ ተሰሪሕካ ፀኒሕካ እቲ ምውራድ ኣይድለን። ሕጂ ዶ ኣነ ናብ ትምህርቲ ክኸይድ ይመፅእ። ከምዚኦም ዝኣመሰሉ ነገራት የስተውዕል እየ። ግን ከመይ ድዩ ትምህርቲ ሙዚቃ ማለት ሲ ፈፂምካ ክኸውን ዘይክእል ነገር ድዩ? ክልመድ ዘይከኣል ድዩ? ማለት ክስገሩ ዘይክእሉ ነገራት ድዮም እዚኣቶም? ኖ፣ ኖ። ብናተይ ኣረኣእያ እዞም ዘለዓልክዮም ሓቅታት ሙሉኣት ሓቅታት እዮም። ከም ኩሉ ትምህርቲ እዩ። ከም ኩሉ ዓይነት ትምህርትታት እዩ። እንታይ እሞ ወላ ሓንቲ ክብለክስ፣ ዝኾነ ግዜ እንተሂብካዮ ከምቲ ብኣካዳሚ ትመሃሮ ልክዕ ማለት እዩ። ግዜ እንተሂብካዮ፣ ድሌት እንተሃሊካ፣ ኣብዚኣ ክበፅሕ እየ ዝብል ሓሳብ እንተሃሊካ ሲ እንታይ እሞ ወላ ሓንቲ ከቢድ ነገር ኣይኮነን። ኦፍ ኮርስ ሕጂ ሓንቲ ፍልልይ ዘላታ ኣብ ንኡስ ዕድሜኻ ብፍላይ ኣብቲ ካብ ወዲ 12 ዓመት 13 ዓመት ንላዕሊ ኣብ ዘለኻሉ እዋን ኣብ ትመሃረሉ ግዜ ዝለዓለ ኣድቫንቴጅ ኣለካ። ምኽንያቱ ምስ ግዜ እንዳለመድካዮ ትኸይድ ነቲ ቅድም መሃራ ነቲ ሓፈሻ ነቲ ክልሰ ሓሳብ ኩሉ ማለት እዩ። ሽዑ ድሕሪ ነዊሕ እዋን እዩ ኣብ ኣእምሮኻ ዝሰርፅ። ቅልጥፍ ኢልካ ሃንደራ ኢልካ ኣብ 2 3 4 ዓመት ገለ ዝመፅእ ክስታይ ኣይኮነን። ብፍላይ ሕጂ ኣብ ከምዚ ዕብይ ምስ በልካ ኣብ ናብራ ኣብ ሓዳር ገለ ምስ በፃሕካ ከምዚ ኣነ ዘለኹ ሕጂ ምስቲ ካልእ ዝውጥጠካ ነገራት ምናልባት ኣብ ግዜ ኣብ ገለ ሻምወካ እምበር ኣብ ውልቃዊ ካልእ ክስታይ ከምዚ ክብደት ገለ ኣለዎ ይብልኒ ኣነ ንዓይ ብውልቂ ማለት እዩ። እታ ሓንቲ ዘምፀኽያ ነጥቢ ግን ፅብቕቲ ነጥቢ ዘላ ኣብ ብዙሓት ዝሪኣ ሓደ ኣርቲስት ተሰሪሑ መፅእ እሞ ብድሕሪኡ በቃ ናብታ መባእታዊት ነገር ንምምላስ ዓቐብ ትኾኖ ማለት እዩ። ግን ቤዚካሊ በበይነን እየን ክልቲአን። እቲ ዝምንጥለካ የለን፣ ጊፍትኻ እዩ ተዋሂብካዮ፣ ሰሪሕካሉ፣ ናብ ህዝቢ ኣቕሪብካዮ፣ ህዝቢ ከዓ ፈቲካሉ ተቐቢልካ ኣሎ። ሶ ከም ኣርቲስት ትነብር ኣለኻ ማለት እዩ። እቲ ግን ከም በዓል ሞያሲ ሓደ ክትውንኖ ዘለካ ነገር እዩ። በቃ ኣብ ሕጂ ኮንካ ክትሪኦ ምናልባት ብዙሕ ዘይረኣየካ ነገራት ክህሉ ይኽእል እዩ። ኣንውሕ ኣቢልካ እንተሪኢኻዮ ግን ናይ ግድን ክህልወካ ትደልዮ ነገር እዩ። ናይ ግድን በዛ ሞያኻስ ተኸፍአስ ሰርቲፋይድ ትኾን፣ ተኸፍአስ ሰርቲፊኬት ትህልወካ። ሕጂ በዓል ሞያ ኢኻ ናይ ግድን። ምክንያቱ ብኣኣ ኣብ ዝኾነ ስራሕ ክትቁፀር ትኽእል ኢኻ። ብኣኣ ንዝመሃሩ ቆልዑ እውን ክትምህር ትኽእል ኢኻ። በታ ሰርቲፊኬትካ ኣብኣ ደረጃ ንኽበፅሑ ዝደልዩ ክተብፅሕ ትኽእል ኢኻ። ክሳብ ኣብኣ በፂሕካየን ዘለኻ ኸ ኣብ ናትካ ስራሕን ኣብ ካልእ ስራሕን ኣብ ካልእ ስራሓትን ብዙሕ ለውጢ ክትገብር ትኽእል ኢኻ። ክትሕግዝ ትኽእል ኢኻ፣ ትሕገዝ ትኽእል ኢኻ። ሕጂ እታ ዝዓበየት እቲኣ ዝበልክያ ኣነ ኮይና ትስምዓኒ። ተመሊሰስ ነዚ ከመይ ኢለ እሞ ከፍርሶ? ደሓን ወይ ከዓ ደሓን ደሓን ንዓመታ ደሓን ከምዚ ገለ እንዳበልካ ገለ፣ ግን ግዜ እንዳነውሐ ምስ ከደ ፈፂምካ ወላ ኣእምሮኻ እውን ናብ ከምኡ ንክመፅእ ከፀግሞ እዩ። ተርከ ካብኡ ንላዕሊ ዝስርዑ ነገራት ክመፁኻ እዮም ሽዑ ናብ ህይወትካ ሲ እታ ግዜ ተሓሊፋስ ካብኡ ንላዕሊ ትሰርዖም ነገራት ክመፁ እዮም ሽዑ። ስለዚ በተን ዘለዋኻ ኣፍልጦ ጥራይ ትውድኣ ማለት እዩ። ሕጂ ንስኻ ቅድሚ ምምሃርካን ድሕሪ ምምሃርካን ምስ መሳርሕትኻ ኣብ ዙርያኻ ዘለዉ ምሳኻ ዝሰርሑ ሰባት ኩሎም ብትምህርቲ ዝመፁ ኣይኮኑን ይኾኑ ኢለ ይሓስብ። ምናልባት ዝተምሃሩ ሙዚቀኛታት ገለ ይህልውና ይኾኑ ኣብቲ ዙርያ። ከመይ ሕጂ ትሰማማዕ ዶ? ብብዙሕ ነገራት ፍልልይ ጋፕ ይፍጠር ዶ? Of course. ኣብ መንጎኻስ ፍልልይ ይፍጠር ዶ? እንታይ ዓይነት ፍልልያት እንድሕር ዝፍጠሩ ኮይኖም? እቲ ፍልልይ ኣብ ምንታይ እዩ ዝፍጠር መስለኪ? ኣብ በቃ ኮሊልካ ኮሊልካስ ኣብታ ኣፍልጦ ኣብኣ እያ ትመፅእ እታ ፍልልይ። በቃ እምበር ኣብ ካልእ ፍልልይ የለን። ገሊኦም እኮ ብብቕዓት ሲ ዋው እዮም ደብሉኻ ማለት ሲ ብጣዕሚ እዩ ካልእ ዓይነት ብቕዓት እዩ ዘለዎም። ብፍላይ ኣብ ድምፃውያን ሕጂ ዝዛረብ ዘለኹ ሙዚቀኛታትና፣ ኣብዚ እዋን እዚ ዘለዉ ሙዚቀኛታትና ብምሉኦም ናይ ብሉፃት ብሉፃት እዮም። ኩሎም ከዓ በቲ ብኡ ዝሓለፉ እዮም፣ በቲ መስርሕ ናይ ትምህርቲ ዝሓለፉ እዮም። ኣብዚ እዋን ዘለዉ ዳርጋ 90 ሚእታዊት ከምኡ እዮም። ሕጂ ማራ ኢና ሃፍታማት ኮይና ዘለና ሙዚቀኛታት ማለት እዩ። ዳርጋ ሓደ ሙዚቀኛስ ኩሉ እዩ ዝፈልጥ፣ ቲዮሪ ይፈልጥ፣ ፕራክቲስ ንፉዕ፣ መዓልታዊ ምስታ መሳርሒት ኣሎ፣ ናቱ ንእሽተይ ክሪኤቲቪቲ ዝገብረላ ስቱድዮ ኣላቶ፣ ናቱ ንእሽተይ ኤክስፐሪመንት ዝገብረላ ስቱድዮ ኣላቶ። ኩሎም ሙዚቀኛታትና ኣብዚ እዋን እዚ ከምኡ እዮም። ሕጂ ሙዚቀኛታት ሓሊፎምና ኣለዉ ቁሩብ ከማን ነቶም ድምፃውያን ማለት እዩ። ኣብ ድምፃውያን ግን ማራ ኢና ከምዚ ዛሕቲልና ዘለና። ሕጂ ፍልልይ ኣሎ፣ ይረኣየካ እዩ። ንእሽተይ ፍልልይ ሲ ይረኣየካ እዩ። ዝዓበየ ሕጂ ኣነ እንታይ ይደሊ ከምቲ ዓንቶይ ዝበልክዮ፣ ዝኾነ ሰብሲ ብዛዕባ ሙዚቃ ክዛረብ ከሎስ በቲ ናይ ሙዚቃ ኣበሃህላ፣ በቲ ተርሚኖሎጂ ንብሎ ኣፀዋውዓ ናይ ኩሎም እቶም ትሕዝቶታት ብኡ ክዛረብ ደስ ይብለኒ። ሕጂ ኣነ ፐርከ ናይ ኩሉ ዝርዝር ኣስማት ኣለዎ እቲ ሞያ። ናይታ ዝደቐቐት መፍትሕ ርብዒ ትኹን ፍርቂ ርብዒ ትኹን ፍርቂ ትኹን ምልእቲ ትኹን ኩለን መፋትሕ ኣስማት ኣለወን። ወላ ክትድይብ ከለኻ ዘለወን ኣስማትን ክትወርድ ከለኻ ካብቲ ቃታታት ክትወርድ ከለኻ ዘለወን ኣስማትን በበይኑ መለሳ ዘለዎ እዩ ኩሉ። ሕጂ ሲ ብኡ በቲ ቋንቋኡ ክትዛረብ ገለ ደስ ይብለካ። ግን ሓደ ሓደ ግዜ እዚኣቶም ኣይትረኽቦምን እሞ ድሓር ቁሩብ ይስምዓካ እዩ። ቤዚክ ነገር ኣላ ኩሉ ግዜ ዝዛረበላ፣ ዋላ ንዓኻ እውን ዕለክ ተኮይኑ፣ ብዙሓት ካብ ኣርቲስትና ሲ ብመሳርሒ ሙዚቃ ጥራይ ተሰርሐ ደርፊ ክላሲካል ኢሎም ይፅውዕዎ እዮም። እዚኣ ኣብ ኩሉ ትረአ ጌጋ እያ ማለት እዩ። ሕጂ ኣነ ዝኾነ ካብ ሙዚቃ ወፃኢ ዘሎ ሰብ ከምኡ እንተኢሉ፣ ኣይ ኣብ ኣርት ዘሎ ከማን ከምኡ እንዳበለስ ኢለስ ከምዚ ሱቕ እብል ማለት እዩ። ምክንያቱ ኣብ ዝበዝሐ ኬዝ ግን ምስ ከማኻ መሳርሕትኻ ገለ ትዘራረብ ኢኻ። እዚኣስ ዘይንገድፋ፣ ከምዚኣ ዘይትበሃል ገለ። እዚ ሕጂ ማራ መሰረታዊ እዩ። ብመሳርሒ ሙዚቃ ጥራይ ዝተሰርሐ ኢንስትሩመንታል ኢና ንብሎ። ኢንስትሩመንታል ሕጅስ ብዙሕ ሰብ ክላሲካል ባ ወልዕልና ይብለካ። ክላሲካል ግን ቅዲ እዩ፣ ሓደ ቅዲ ሙዚቃ እዩ። መፈጠር ናይ ኩሎም ከማን፣ መፈጠር ናይ ኩሎም እዞም ሕጂ ንፃወቶም ዘለና ቅድታት ኣቦኦም እዩ ክላሲካል ሚውዚክ ኣቦኦም። ሕጂ ኣብ ከምዚ ኣሎ ብዙሕ ምባእስ ኣብዚ ቀረባ እዋን ሕጂ ከማን ቆቁሩብ ትሃስስ ኣላ እምበር ሓንቲ ቃል ኣላ ሕጂ ኩሉ ግዜ ትሓርቀኒ። ኪቦርድ፣ ብኪቦርድ ዝሰርሓልካ ሙዚቃ ሓደ ሰብ ሕጂ ክስቶ እንዲ ሰፊለ ይብልኺ። ወላ እቲ ዝሰፍያኻ ድኸውን ዘሎ ንክስቶ እኮ እዚኣ ኣነ እንደ ሰፍየሉ ይብለካ። እዚ ናይ ሹቕ ቃል ገለ ክኸውን ይኽእል እዩ። ግን ንሕና ጌና እቶም ጌና ኣብ ደረጃ ምዕባለ ንርከብ ስለ ዘለና ሲ በቲ ጥዑይ ተተበገስና እዩ ስለ ዝሓይሽ እምበር ንዕኡ ፈሊጥካ ነታ ቃል ፈሊጥካያ እንድሕር ነታ ምስፋይ ትፅዋዕ ኣለካ ሽግር የብሉን። ነታ ቃል ከይፈለጥካ ነታ ምስፋይ ተፈሊጥካ ግን እታ ዕንወት ኣባያ ትመፅእ። ሕጂ እቲ ኪቦርድ ዝሰርሖ ሲ እቲ ብኪቦርድ ንዓኻ ሙዚቃ ዘወሃህደልካ ሰብ ኣሬንጀር እዩ ዝበሃል። እታ ኣብ ኪቦርድ ትስራሕ ከዓኒ ኣሬንጅመንት እያ ትበሃል። ኦር ሳምታይምስ ገሊኦም ከዓ ገሊኦም ኪቦርድ ዝፃወቱ ኮምፖዝ እንደ ገይራ እዚኣ ብሉ። ኮምፖዚሽን ርእሱ ዝኸኣለ ዓብዪ እዩ። ንሓደ ስራሕ ኮምፖዝ ትገብሮ ተኾንካስ ንሰለስተ ሙዚቀኛታት ኢልካ ኮምፖዝ ኣይትገብሮን ኢኻ። ማለት ጊታር፣ ቤዝ፣ ክራር ንኽእትዎስ ኮምፖዝ ኣይትገብረሎም ኢኻ፣ ኣሬንጅ ጥራሕ ትገብረሎም ትኽእል። ልዕሊ 10 ልዕሊ 20 ሙዚቀኛታት ተሃልዮምኻ፣ ኦርኬስትሬትድ ዝኾኑ ሙዚቀኛታት ተሃልዮምኻ ግን ንዖም ኮምፖዝ ትገብረሎም። በብናቶም ኣበየናይ ግዜ ከም ዝፃወቱ ፅሒፍካ ኢኻ ትቦም። ሽዑ ኮምፖዘር ኮንካ ኣለኻ ማለት እዩ። ነቲ ፅሒፍካ ዝሃብካዮም ከዓ ባዕልኻ ተኣልዮ። ንስኻ ክትኣልዮ ተዘይደሊኻ ከዓ ካልእ ንዕኡ ዝኣሊ ኮንዳክተር ዝበሃል ክኢላ ኣምፂኻ ከም ዝእለ ትገብሮ ማለት እዩ። ሕጂ ኣብዘን መሰረታውያን ነገራት ከማሲ ሕጂ እዚአን እንታይ የጥርያልና ኣለዋ መስለኪ? ኢጎ የጥርያልና ኣለዋ። ሓደ ኣሬንጀር እንድሕር ባዕሉ ንነብሱ ኮምፖዘር ገይርዋ ወዲ ኣሎ እንታይ ሞ የድልዮ ብድሕሪኡ እንታይ ክገብረሉ እዩ ክመሃር? ሕጂ ካብዚአን እዩ ዝብገስ ማለት እዩ። ኣነስ ከምኡ እዩ ዝረኣየኒ። እወ እቲ ቋንቋ እውን ኣገዳሲ እዩ። ስለዚ ተን ፍልልያት እዚአን እየን ማለት እዩ። ንዕኡ ክትፈልጥ ከዓ ትምህርቲ ክትከይድ ኣለካ። ናይ ግድን። ወላ መፅሓፍ ገዚእካ ኣብ ገዛኻ ወላ ሕጂ እኮ ኣሎ ቱቶርያላት እኮ ኣሎ። ሎሚ እኮ ከም ካልእ እዋን ኣይኮነን። እወ ብዙሕ ኣማራፅታት ኣብ ዘለዎ ግዜ ኢና ዘለና። ሕጂ ከም ፍታሕ ከዓ ክትሓስብ ትደሊ እንዲኻ። ኩሉ ግዜ እዚኣ ተደጋጊማ ተደጋጊማ ኣብ ብዙሕ ሸነኻት ጥበብ ትመፅእ ገለ። ንኣብነት ስማፕ ምስ ተጀመረ እቲ ትምህርቲ እቲ ቀዳማይ ኣዛራቢ ነገር ዝነበረ እቲ ቋንቋ እዩ ነይሩ። ከመይ ኢልካ ገለ ዝብል። ሕጂ እንታይ ሓስብ እየ ኣነ ከዓ ማለት ሓንሳ ሓንሳብ ሲ እቲ እንግሊዝኛ ሲ ዓለም ለኻዊ ቋንቋ እዩ። ኣብ ገለ እዋን ሲ ፈቲኻ ጥራይ ደይኮንስ ከይፈተኻ ከማን ከተፅንዖ ዘለካ እዩ። ኦፍኮርስ ንሕና እሞ ክሳብ 12 ክፍሊ እወ ኢና ከዓ ንመሃሮ። ክሳብ ዝኾነ ሃየር ኤጁኬሽን ወላ ይኹን ሲ ካብ ብንእሽተኽስ ብኡ ኢኻ ትመሃሪ። ሕጂ ሞርስ ናባና ዝቐረበ ቋንቋ እዩ እንግሊዝ ማለት እዩ። ሕጂ እሱ ተኮይኑ እቲ ናይ መጨረሻ ኣዋጣሪ ነገር እንተኮይኑ ማለት እዩ ከዓ እንታይ ፍታሕ ክህሉ ይኽእል ይመስለካ? ፍታሕ ደኣ ኣሎ። ናይ ቋንቋ ዘባእስ ነገር ኣይኮነን። እቲ ናይ ሙዚቃ ቋንቋ ኣይቀየርን እዩ ኩሉ ግዜ። ኣይቀየርን እዩ ክብለክ እዚ ዓለም ሙሉእ ብኡ ስለ ዝመሃር ሲ ገለ ግን ነቲ መግለፂታት ኣብኡ ዝወሃብ ብቋንቋ ትግርኛ ክትገብሮ ትኽእል ኢኻ። ክስቶን ክስቶን ከምዚ ገይሮም ኣለዉ ገለ ኣይብለክን እየ። ኣብዚ ቀረባ እዋን ብትግርኛ መፅሓፍ ዝፅሕፉ ሰባት ክህልዉ እዮም። መባእታዊ ናይ ሙዚቃ ክልሰ ሓሳብ ብቋንቋ ትግርኛ ዝፅሕፉ። ሕጂ ብመን ንሕሰብ ከዓ መስለኪ? ወላ ከም ቋንቋ ከም ክስታይ ክመፅእ ከሎ ኣነ ዝቕበሎ እንታይ ኣሎ? ንኣብነት ሓደ ኣብ ቃሩራ ዘሎ ተምሃራይ ሲ ቋንቋ እንግሊሽ እውን ብግቡእ ዘይክርድኦ ክእል እዩ፣ ዘይክፈትዎ ክእል እዩ። ካብኡ ናብኡ ግን ትግርኛ ወይ ትግረ ይርድኦ ኸውን። ሕጂ በዚአን ጌርካ ምፅሓፍ ንዕኡ እውን ዓቢ ኣድቫንቴጅ ኣለዎ። ስለዚ ፈቲና ፀሊእና ብቋንቋና ክንፅሕፍ ኢና ክንግደድ ኢና፣ ግድን እዩ። ሓንቲ ጭብጥቲ ሓበሬታ ግን ኣላትኒ። እንታይ ኣላት? ኣብ 2000 ደይን ምዃኑ ሕጂ ብርግፅ ኣይዝክሮን እየ እምበር ኣባ ብርሃነ መስቀል ዝበሃሉ ቀሺ ሓንቲ መፅሓፍ ፅሒፎም ፅዋእ ቃና ትብል። ነዊሕ ዓመት ሪሰርች ገይሮም ንብሙሉእ እቲ ተርምስ ከይተረፈ ብትግርኛ ብግእዝ ቀይሮሞ። እዚ ከዓ ካልእ ዝኸበደ ዕዮ ኮይኑ ሸ ግእዝ ከዓ ይንፈልጥ ኢና። ትርጉም ኣለዎ። እቲ ግእዝ ከዓ ከቢድ ቋንቋ እዩ። ንሕና ትግርኛ ኢና ንፈልጥ። ሕጂ ኣነ ነታ ናይ ኣባ ብርሃነ መስቀል መፅሓፍ ብዙሕ ግዜ ከንብባ ፈቲነ፣ ወላ ምስ መሳርሕተይ ክንላወጠላ ገለ ሼር ጌርናስ ብዙሕ ፈቲሽና እያ፣ ግን ከባድ እያ። ተሪር እዩ እቲ ግእዝሲ፣ ብርቱዕ ቋንቋ እዩ። ደሓር ግን ምስ ሓደ ያፌት ተስፋ ሚካኤል ዝበሃል መሳርሕተይ ንኣባ ብርሃነ መስቀል ረኺብናዮም ኣጋጣሚ። በቃ ካልእ መዓልቲ ክንረኽቦም ኣይንኽእልን ኢና ኢልና ስለ ዝሓሰብና ሓቲትናዮም ማለት እዩ። ውይ ኣይ ናይ መፅሓፍቲ ናይ ቅድም መፅሓፍቲ ኣለኹም፣ ሕጂ ደኣ ካልእ እንድየ ዝገብር ዘለኹ። ንፒያኖ ሲ ወይ ከዓ ንኪቦርድ እቲ ብኡ ዝግበር ነገራት ኩሉ፣ እቲ ብኡ ዘሎ ኩሉ ነገራት ሲ ክፅሕፎ ኣብ መፅናዕቲ እየ ዘለኹ ገለ መለ ገለ ገለ ኢሎም ኣዕሊሎምና ማለት እዩ። ሽዑ ሕጂ ምስ ነገርናዮም ብዛዕባ እቲ ክብደት ናይታ መፅሓፍ፣ እወ ኣነ እታ ናተይ ዕዮ ገዛ ከምኣ እያ፣ ከምኣ ገይረ ጥራይ ክፅሕፋ ነይሩኒ። ሕጂ ካብኡ ግን ንዕኡ ሲምፕሊፋይ ናይ ምግባር፣ ንዕኡ ኣቃሊልካ ናይ ምቕራብ፣ ንዕኡ ናብቲ ክበፅሖ ዘለዎ ሰብ በቲ ክበፅሖ ዘለዎ ኣገባብ ጌርካ ናይ ምብፃሕ ሓላፍነት ናትኩም እዩ። ኣነ እቲ ብልክዕ ኣብ ቋንቋ ግእዝ ዘሎ ኣበሃህላታት ናይ ሙዚቃ ክፅሕፎ ስለ ዝነበረኒ እየ ፅሒፈ። ሕጂ እዚ እቲ ልክዕ እዩ፣ ግን ካብዚ ንኔው እንዳፋኸስኩም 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 ናይ ምስራሕ ሓላፍነት ናትኩምን ናይቶም ካልኦት መምሃራንኩም እዩ ገለ ኢሎምና ማለት እዩ። ስለዚ ብዓብዩ ካብ ሕጂ ንኔው ናይ ኩሉ ሰብ ዕዮ ገዛ እዩ። እቲ ብትግርኛ ክፀሓፍ እዩ፣ እቲ መፅሓፍቲ፣ ዝተፈላለየ መፅሓፍቲ ክፀሓፍ እዩ። ሰብ ከዓ ዝተፈላለየ ኣገባባት ኣመሃህራ ገይሩ ክመሃረሉ እዩ። ብዓብዩ ከዓ ኣብዚ ሶሻል ሚድያ፣ ኣብ ዩቲዩብ፣ ኣብ ገለ ብዝተኻእለ መጠን ኩሉ ሰብ ተሓባቢሩ፣ ወላ እተን ኩለን ቻነላት ከምኡ ኣይግበራ፣ እተን ክገብራ ድኽእላ ግን በብእዋኑ መባእታዊ ናይ ሙዚቃ ክልሰ ሓሳብ ዝበሃል ምስ ፕራክቲሱ ብቋንቋ ትግርኛ ብናይ ኤርትራ መማህራን ገይረን ከም ሞጁል፣ ከም እዚ ናይ ኦንላይን ክፍልታት ምሽ ኣሎ፣ ከምኡ ጌርካስ ይዳሎ ማለት እዩ። ከም ኮርስስ ወይ ከም ማስተር ክላስ። ከም ኮሚታት ጌርካስ ብዓቕምኻስ ነቲ ናትካ ሰብ መሰረታዊ መረዳእታ ንክህልዎ ምሕጋዝ ክጅመር እዩ። ዳርጋ ብርክት ዝበሉ ሰባት ከምኡ ዓይነት ዕዮ ገዛ ሒዞም ይብገሱ ኣለዉ ማለት እዩ። ተስፋ ገብር እቲ ብዙሕ ሰብ ክስዕቦ፣ ምክንያቱ እቲ መፍትሕ ኣብኡ ዘሎ ኮይኑ እዩ ዝስማዓኒ ንዓይ ብውልቀ ትዕዝብተይ። ኣብ ትምህርቲ ብሕልፊ እቲ ንዓኹም እናረኣዩ ዝመፀ ሲ ዝሓሸ ዕድል ክህልዎም፣ ዝሓሸ ኣበርክቶ ንኸበርክቱ ዝሓሸ ዕድል ክህልዎም ከምኡ እየ ዝሓስብ። ቅድም ኢልካ ብዛዕባ ክላሲካል ሚውዚክ ኣልዒልካ ፀኒሕካ። ካብቲ ብዕቱብ ሙዚቃ ዝፍለጥ ዓይነት ሙዚቃ እዩ። ንስኻ እውን ኦፔራ ገለ ክትደርፍ ጀሚርካ? እፍትን ኣለኹ። ሓደ ግዜ እኮ ነይሩካ ኣብቲ ኮንሰርት፣ ግን ሕጂ ነቲ ብዕቱብ ሙዚቃ ብዕቱብ ትሕዞ ኣለኻ ሰሚዐ። እዋ፣ ብዕቱብ ሒዘዮ ኣለኹ፣ ግን ግዜ ክወስድ እዩ። ምክንያቱ ከምቲ ቅድም ኣቢለ ዝነበርኩ ክላሲካል ቅዲ ሙዚቃ ኣዝዩ ዕቱብ እዩ። ካብ መፅናዕቱ፣ ካብ ኣፈጣጥርኡ ጀሚርካ፣ ወላ ክስራሕ ከሎ ድርሰቱ፣ እቲ ንዕኡ ፐርፎርም ዝገብር ሰብ ከዓ ሙሉእ መዓልቲ ምስኡ ጥራይ ክውዕል ዘሎ። ሕጂ ኣነ ቁሩብ ኣብዚ እዋን እዚ ካልእ ናተይ ስራሓት ስለ ዘለኒ እኹል ኣድህቦ ኣይህቦን እየ ዘለኹ። ሓደ እዋን ግን ቁሩብ ፅንሕ ኢለ ማለት እዩ፣ ሙሉእ ኣድህቦይ ናብኡ ክገብር መደብ ኣለኒ ማለት እዩ። ኣብዚኣ ከየመስገንክዎ ክሓልፍ ዘይደሊ መምህር ባርናባስ መብራህቱ፣ ኩሉ እቲ ጣዕሚ ናይ ክላሲካል ሚውዚክ ዘፍለጠኒ ንሱ እዩ ማለት እዩ። ብድሕሪኡ ኣብታ ሳውንድ ኦፍ ኦኣሲስ ትበሃል ጉጅለ ንኽኣቱ ምስ ሓበረኒ፣ ኣብኡ ምስ ኣተኹ ብጣዕሚ ዘሐጎሰኒ ህፃናት ቆልዑ ደቂ 15 ዓመት ገለ ነቲ ኖታታት ከም ልክዕ ከም መፅሓፍ ናይ ፅውፅዋይ ገገንፂሎም ከንብብዎ ምስ ረኣኹሲ ኤርትራስ ተስፋ ከም ዘለዋ ርእየ ማለት እዩ። ሕጂ ብስሩዕ ኣብቲ ጉጅለ ይመላለስ እየ። ኣብኡ ዝወስዶም ነገራት ኣለዉ፣ ከምቲ ቅድም ኣቢለ ዝነበርኩ። እቲ ቀንዲ ናብኡ መምፅኢ እየ ግን እቲ ናይ ኦፔራ ይኹን ካልእ ናይ ክላሲካል ቅዲ ዘለዎ ዓይነት ደርፍን ኣደራርፋን ንኸፅንዕ ንኽመሃር ኢለ እየ ናብኡ ኣትየ ማለት እዩ። ሕጂ ጌና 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 ማራ ጌና እየ ዘለኹ። ግን ቀንዲ ድሌተይ ነቲ ቅዲ ኣብ ኩሉ ዘይኮነስ፣ ኩሉ ክበፅሖ ዶ ኣይበፅሖን እንደ ኣምላኽ ጥራይ እዩ ዝፈልጥ። በተን ኣብ እዋኑ ዝበፅሓና ንኣሽቱ ነገራት ግን ኣብታ ቋንቋ ትግርኛ ትኹን ኣብ ቋንቋ ኩሉ ናይ ኤርትራ ቋንቋታት ኣብ ዝኸኣልክዎ ቋንቋ ዝመለኽክዎ ማለት እዩ። ኣብኡ ክስታይ ክገብሮ እየ ዝደሊ፣ ኣብኡ ክጥቀመሉ እየ ዝደሊ። ፅቡቅ፣ ተስፋ ገብር ናይ ኩላትና ዓወት ክኸውን ስለ ዝኾነ ተስፋ ገብር ከም ሕልምኻ ከም ፃዕርኻ ክኸውን። ዩዝሊ ምስ ምምሃር ዝመፅእ ሓደ ስክፍታ ኣሎ። ኣብ ብዙሕ ሞያታት እዩ ከምኡ። እቲ ብትዕዝብታይ ክኸውን ይኽእል፣ እንትንብብ ከምኡ ኢታት ዝኣመሰሉ ሓሳባት። እናተምሃርካ ምስ ከድካ ካብ ግብሪ እናረሓቕካ ትኸይድ ኢኻ ኣብ ብዙሓት ነገራት። ኩሉ ግዜ ዘይክኸውን ይኽእል እዩ፣ ግን ከምኡ ትኸውን ኢኻ። ናብ ምምርማር፣ ናብ ምሕሳብ ገፅካ ትዝንብል። ከመይ እዩ ዘሎ ሚዛንካ ንዓኻ? ኣነ ጌና ኣብ ከምኡ ኣብ ማራ ዓሚቕ ኣብ ምምርማር ገለ ኣይበፃሕኹን ስለ ዘለኹ፣ ሞር እቲ ዝደልዮ ዘለኹ እንታይ እዩ፣ ካብኡ ገለ ቁሩብ ነገር ወሲደ ነቲ ደፍርዮ ዘለኹ ፍርያት ምስሉ ንምቕያር፣ ኣቃውምኡ ንምቕያር ገለ እዩ እቲ ዕላማይ። ወላ ናይ ኩሉ ግዜ ዕላማይ እውን ከምኡ እዩ። ሕጂ ቁሩብ ግን እንዳዓመኳ ክትከይድ ከለኻ ከም ዝበልኩኺ ካብ ኩሉ ነገር ትወፅእ ኢኻ። ሕጂ ንኣብነት ስኒ ናይት ክለብ ገለ ክትሰርሕ ትቕኒ፣ ፒያኖ ባራት ክትሰርሕ ትቕኒ። ኣብኡ ትደርፎም ደርፍታት ካብቲ ኣብ ክላሲካል ቅዲ ዘለዉ ጠቕላላ ኣይራኸቡን እዮም። ሕጂ ጎረሮኻ ኣብ ከምኡ ዓይነት ኣንፈት ቀኒ፣ ድሓር ናብዚ ምስ መጻኻ ዓነው ኢኻ ትብል። ምኽንያቱ ንዑ ዝኸውን ሓይሊ፣ ንዑ ዝኸውን ኣቃውማ ኣይሰረትካን ኣለኻ ማለት እዩ። ኣብኡ እንድሕር ዓመት 2 ዓመት ኣብኡ ጥራይ ፎከስ ጌርካ ኸ እቲ ካልእ ትገብሮ ደይ ክትገብሮ ትኽእል ኢኻ። ኩሉ ነገር እዩ ዝቕየር፣ ወላ እቲ ቅርፂ ናይ ድምፅኻ ይቕየር፣ ኩሉ ነገርካ እዩ ዝቕየር፣ ኩሉ እዩ ዝቕየር። ሕጂ ብድሕሪኡ ናይት ክለብ ኣይኮነን ክሰርሕ ገለሲ፣ ወላ ኣቲኻ ገለ ክተማሲ ዘለካ ተኽእሎ እውን ውሑድ እዩ። ክቱር ዕረፍቲ ይእዘዘካ፣ ብዙሕ ክትዕርፍ ኣለካ፣ ብዙሕ ግዜ ክተጥፍእ ኣለካ ምስ ነብስኻ ገለ ዝዓይነቱ ነገር ማለት እዩ ይኸውን። ሕጂ እዚ ሞር ንኸብርሃልኪ ኢለ እየ እምበር ከም ክስታይ ኣድላይነት ዘይብሉ ክኸውን ይኽእል እዩ። ግን የውፀካ እዩ። ትወፅእ ኢኻ፣ ትፍንተት ኢኻ። እዚ ናይ ክላሲካል ሚውዚክ ደራፋይ እንተ ደኣ ኮንካ እዩ። ካብቲ ትምህርቲ ሙዚቃ ፈሊና ክንሪኦ ስለ ዝደለኹ ንፁር ንምግባሩ። ትምህርቲ ሙዚቃ ዳ ሓንቲ ይገብረካ፣ ይሕግዘካ እምበር ወላ ሓንቲ ኣየውፀካን እዩ። ስለዚ ንስኻ ብትምህርቲ ርኢኻዮ ዝመፀኻ ዘይክህልወካ ክእል እዩ። ምናልባት ኣቦኻ ዘማች ኣብ መምህር ስለ ዝነበረ ገለ ሓደ ንእሽቶ ኣድቫንቴጅ ኮይኑካ ክኸውን ይኽእል። ግን ብዙሓት ተድንቖም ካልኦት ደረፍቲ ከም ዝነበሩኻ ከዓ ኣብ ዝተፈላለየ ኣጋጣሚታት ክትብል ሰሚዐካ ኣለኹ። ስለዚ ዘይተማሃሩ ሰባት እዮም ዝያዳ መሲጦምኻ ማለት እዩ። ብመንፅር ትምህርቲ ሙዚቃ ክሪኦም ከለኹ ገለ ትፈትዎም ዝነበርካስ ብኡ ዝመፁ ሰባት ኣይኮኑን። ንስኻ ከዓ ኣብዚ ግዜ እዚ ሰዓብቲ ትገብር ዘለኻ ድምፃዊ ኢኻ። ኣብነት ክትከውን ብኸምዚ ትደሊ ዶ፣ ትኽእል ዶ፣ ክበቅዕ ኢልካ ትሓስብ ዶ? እወ፣ ይደሊ እየ። ምኽኣል ኣብቲ ክስታይ እዩ ዝምርኮስ፣ ኣብቲ ናተይ ብቕዓት እዩ ዝምርኮስ። ተነፊዐ ክኽእሎ እየ፣ ተዘይነፊዐ ከዓ ኣትሊስት ፈቲነ ክብል እየ ማለት እዩ። ንዓይ ይረኣየኒ። ኣነስ ከምኡ ክኸውን እየ ኢለ ይሓልም እየ፣ ሕልሚ ኣለኒ። ክኸይድ እየ፣ ክፍትን እየ። እንተ ሽዑ ኣብቲ ግዜኡ ምስ በፅሐ ክኢለ ዶ ኣይከኣልኩን ሽዑ ንሪኦ። ግን እወ ይኣምን እየ ማለተይሲ ፅቡቕ ነገር ይረኣየኒ ንዓይ። ብሕጂ ዝመፁ ዘለዉ ናይ ምድራፍ፣ ናይ ሙዚቃ፣ ብሓፈሽኡ ናይ ስነ ጥበብ ዝምባለ ዘለዎም ሰባት ብፍላይ ከዓ ኣብ ሙዚቃ ማለት እዩ። ምክንያቱ ኣብ ድርሰት፣ ኣብ ካልኦት ካልኦት ነገራት ካብኡ ናብኡ ማለት እዩ። ኣብኡ እውን ክትፈልጦም ዘለካ ቋንቋታት ኣለዉ፣ ክትፈልጦ ዘለካ ሕግታት ኣሎ። ወላ ዝሰብሮ ተኾንካስ እቲ ሕግታት ክትፈልጦ ኣገዳሲ እዩ። ግን ሙዚቃ ከዓ እቲ ቀልጢፉ ከያዲ ከም ምዃኑ መጠን ማዕረ ክንደይ ኢና ብኸምኡ ሓሲቦም ክመፁ ዘገድሰና፣ ብትምህርቲ ክመፁ፣ ከም ሞያ ክሕዝዎ፣ ኣዕሚቖም ክፈልጥዎ፣ ጥራሕ ድምፂ ስለ ዘለካ፣ ጥራሕ ኢንስትሩመንት ክትፃወት ስለ ዝኸኣልካ ወይ መሳርሒ ሙዚቃ ክትሃርም ስለ ዝኸኣልካ ክኸውን የብሉን ኢሎም ክሓስቡ ማዕረ ክንደይ እዩ ዘገድሰና? ክመፁ ከለዉ ሲ ብትምህርቲ ክመፅዎ፣ ናይ ብሓቂ ሞያውያን ክኾኑ ክሓስቡ ማዕረ ክንደይ እዩ ዘገድሶም? እንታይ ክትብሎም ትደሊ ብሓፈሽኡ? ኣነ ቀንዲ ነቶም ደረፍቲ፣ ሕጂ እውን እዞም ብሕጂ ዝመፁ ዘለዉ ሙዚቀኛታት መዓት እዮም ዝመሃሩ ዘለዉ ቆልዑ፣ ብጣዕሚ ንፉዓት እዮም። ደረፍቲ ግን ስቲል ከምዛ ዝብለኪ ዘለኹ ክንክን ብኡ እንተጀመሩ ይሓይሽ። ወላ መሳርሒ ሙዚቃ ሃሪምካ ኣይትኽኣል፣ ኣገባባ ፈሊጥካዮ እንተመፂኻ ግን ፅባሕ ንግሆ ኣብ ደርፍታትካ ዝህልወካ ውሳነ ኣዝዩ ዓቢ ፅልዋ ኣለዎ ማለት እዩ። እንታይ ዓይነት ሙዚቃ ከም ትደሊ ፈሊጥካ እንድሕር መፂኻ ግድን ንስኻ ክትፃወቶ የብልካን። እቶም ክፃወቱልካ ዝመፁ ግን ብናትካ ትእዛዝ ክፃወቱ ፅቡቕ እዩ ማለት እዩ። ስለዚ እቶም ንኣሽቱ ኮይኖም ዝመፁ ዘለዉ፣ ቲኔጀርስ ኮይኖም ዝመፁ ዘለዉ ድምፃውያን ንብሎም ዘለና ሕጂ፣ ኣነ ኩሎም ካብታ ዝተረድኡላ መዓልቲ ጀሚሮም ሲ እንተኸዱ ናብቲ ቤት ትምህርቲ ዝብል ለበዋ እዩ ዘለኒ። ድሓር ከሐጉሶም እዩ። ብፍላይ ከዓ እቶም ንኣሽቱ ንኣሽቱ እዮም ሒዞሞ ክዓብዩ እዮም። ሕጂ ኣብ ከምዚ ኣነ ዘለኽዎስ ካልእ ክኾኑ ማለት እዩ። እሶም ፍሉያት ሰባት ክኾኑ ይኽእሉ እዮም። ሎማዓንቲ ደረጃኻ ሰቒለልካ ኣለኹ መስለኒ። ሰብ ሕጂ ብሓደ ምሁር፣ ካብ ሓደ ዝተማሃረ፣ 3 ዓመት ዝተማሃረ ዝፅበዮ ስራሕ እዩ ክህሉ። በዚ ኣጋጣሚ ማለት እዩ፣ በዚኣ ኢኻ ክትምዘን። ተረዲእኒ። ምናልባት ንዓኻ እውን ቻለንጅ ይኾነካ ይኸውን እዩ። እዋ፣ ሓንቲ ደረጃ ወሲኽካ ኣለኻ ማለት እዩ። ሕጂ ሰብ ልዕል ኢሉ እዩ ክፅበየካ። እዋ፣ ደሓን ንቃለስ ኢና። ኣነ ሕጂ ተሓጒሰ ኣለኹ። ኣብ ፈተና ኣትየካ። እና 3 ዓመት ማለት ወላ ሓንቲ የብለን። 3 ወርሒ ሕሰብ እየ። ንዓይ ድኻ ንዑ? ንኩሉ ሰብ ማለት እየ። እሲ ወላ ሓንቲ ገና ኣይተተንከፈን እንዲ ዘሎ። ኣነ ግን ኣትሊስት ንዓይ ቁሩብ ከስርሓኒ ይኽእል እዩ ኢለ ዝሓሰብክዎ ነገር ሒዘ ኣለኹ እሞ እስኪ ፍትነ። ኣና ንፍትነካ። ፅቡቕ። ሜሮን ሓወይ ደጊመ የቐነለይ። ካልእ እዋን ዓቢ ዓቢ ቃለ መሕትት ንራኸብ ንኸውን ዕላል እዋ ብዕዮታትካ ብካልእ ሸነኻቱ ነዕልል ንኸውን ተስፋ ገብር። በቃ ደጊመ ስለምምፃእካ የቐነለይ። ፅቡቕ፣ ኣነ ከማን ደጊመ የመስግነኪ። ጌና ሰርቲፋይድ ከይኮንኩ ከለኹ ስለ ዝዓደምክኒ። ሽዑ ድሓር ምስ ኮንኩ ክንፅምብለልካ ኣነ ኢና። ክዕድመኪ እየ። ክንፅምብለልካ ኢና፣ ደጊምና ንራኸብ ኢና። ክቡራት ተኸታተልትና፣ እዚ ምስ ሜሮን ክገብሮ ዝፀናሕኩ ዕላል መሲጥኩም፣ ደሪኹኩም፣ ገለ ሓሳብ ረኺብኩምሉ ክትከውን ተስፋ ይገብር። ንሕጂ ኣብዚ ወዲአ ኣለኹ። ሰናይ ቅነ።